ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኩፕ ሳሚ? እዚ መደብ እዚ ስኩፕ ሳሚ እዩ። ስኩፕ ሳሚ ዝተፈላለዩ ስነ ጥበባውያን ናይ ሃገርና ብምምጻእ፣ ስነ ጥበባውያን ጥራይ ዘይኮኑ ብዝተፈላለዩ ዓውዲ ዝነጥፉ ሰባት ብምምጻእ ዘለዎም ህሉው ኩነታት ህሉው ሓበሬታ ሒዙልኩም ዝመጽእ ፍሉይ መደብ እዩ። ሎሚ ድማ ኣዝያ ነኽብራ ንፈትዋ፣ መቸም መግለጺ እውን ኣይርከባን እዩ፣ ተዋሳኢት፣ ኮኾብ ተዋሳኢት ናይ ሃገርና። ተዋሳኢት ጥራይ ዘይኮነት፣ ኣብዚ እዋን እዚ ድማ ብዳይሬክቲንግ ከምኡ ድማ ብድርሰት ሒዛ ዝመጸት ህብብቲ ስነ ጥበባዊት ሲዶና ረድኢ ሒዘልኩም መጽየ ኣለኹ። ንምክትታል ብኽብሪ ይዕድም። ሲዱ ናብ መድረኽ። ሲዱ። ሳሚ። ሲዱ፣ ሲዱ። ማዓረይ። ማሪ፣ ማሪ። ከመይ ቀኒና? ሰላም ዲ? ከመይ ቀኒና? እግዚኣብሔር ይመስገን። ንበሪ ሲዱ። ብሰማይ ንበር። ሳሚ ሓወይ፣ thank you። ሲዱ፣ ከመይ ቀኒኺ? ደሓን ዶ? ኣምላኽ ይመስገን። ሰላም ዲ ኩሉ? ተመስግኖ። ከመይ ኣለኻ ንስኻ? ጽቡቕ፣ ኣምላኽ ይመስገን። ግርም እዩ ደሎ። ብጣዕሚ እዩ ደስ ኢሉኒ ደሎ ኣብ መደበይ ብምምጻእኺ። ብጣዕሚ እየ ሕጉስ ሲዱ፣ ብእውነት እየ ዝብለኪ። ኣነ እውን ብጣዕሚ ሕጉስቲ እየ ሳሚ ሓወይ። ልዕሊ ማንም ነገር ከዓ ድሕሪ ነዊሕ ዓመት ምርኻብና። ነዊሕ፣ ይገርም እዩ። 20 ዓመት ገለ ኮይኑ ኸውን። 20 ዓመት ኮይኑ። እሞ ከዓ ደቂ ማሕበር ዝነበርና። እሞ ከዓ ደቂ ማሕበር። ምስ ሲዱ ቀደም ኣብ ሓንቲ ጉጅለ ኢና ነርና። 20 ዓመት ገብር ኸውን። ኣብዚ ዝሓለፈ 20 ዓመት ምስ ሲዱ ከይተራኸብና፣ ብኣካል ከይተረኣኣና፣ ይገርም። ኣነ ኣብ ስክሪን ንሪኣ ነይረ ነዊሕ እዋን። ሎሚ ግን ኣብ መድረኽ መፅያ ኣላ፣ ብጣዕሚ እዩ ዘሐጉስ። ሲዱየ፣ thank you very much፣ ብጣዕሚ እየ ደመስግነኪ። ኣነ ካብ ወፃኢ ዝኸድካ መስለኒ ነይሩ። መዓስ መፂኻ እንደ ኢለካ? እዋ፣ I know፣ እዋ። እዋይ፣ ደሓን እተዊ። ደስ ዝብል ነገር ንሱ እዩ። ሲዱየ፣ ኣለና። ዝገርም እዩ፣ ኣብ ሓንቲ ዓዲ ከለኻ ከይተራኸብካ ክንድዚ ግዜ ምዃኑ፣ ኣጋጣሚታት እንታይ እዩ ዘየራኸበና ነጥቢ ከማን ዘገርም እዩ። ብዝኾነ፣ ናብ ስኩፕ ሳሚ እንኳዕ ብደሓን መጻኺ። ሎሚ ዘራኸበና መራኸቢና ነጥብታት እውን ብዛዕባ ለውሃት እዩ። ኣዝዩ ደስ ዝብል ኣጋጣሚ እዩ። መጀመርታ፣ እንኳዕ ሓጎሰኪ፣ እንኳዕ ናብ ከምዚ ደረጃ በጻሕኪ። ምኽንያቱ፣ ለውሃት ንኣብነት መበል 20 ክፋል ምስ ተጻዕነት ሲ፣ ካብቲ ኣዝዩ ዘገርምን ነገር እንድዩ፣ መበል 20 ክፋል ምስ ተጻዕነት 33,300 ቪው ረኺባ። ያ። ኣገራሚ እዩ። ብጣዕሚ። ብጣዕሚ። ሕጂ ክሳብ ክንኡ ቪው ዘለዋ፣ ዋላ ኣብ ዓድና፣ ውሽጢ ዓዲ እንድሕር መጺኻ ኸዓ፣ ኣብ ዘይረኣያ ሰብ የለን ክትብል ትኽእል ኢኻ፣ ደፊርካ ኸማ። ምኽንያቱ ኣብ ነፍሲ ወከፍ ሙቪ ስቶር፣ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ሞባይል ብዛዕባ ለውሃት ዘይዛረብን ብዛዕባ ለውሃት ዘይገልጽን ሰብ ስለ ዘየለ እዩ። እዋ። ስለዚ ሲዱ ካብ ተዋሳኢት እዩ ዝፈልጥ ሰብ፣ ኩሉ ሰብ መብዛሕትኡ ግዜ። ሲዱ ግን ተዋሳኢት ጥራይ ዘይኮን፣ ካብዚ እዋን እዚ ዳይሬክተርን ደራሲትን ኮንኪ መጺኽና ስለ ዘለኺ፣ እንኳዕ ናብ ከምዚ ደረጃ ኣብቅዓኪ ኢለ እየ። Thank you ሳሚ ሓወይ፣ ክብረት ሃበለይ። እታ ስራሕ ናብ ከምዚ ዓይነት ደረጃ ምብጻሓ ከዓኒ ናይ በይነይ ጻዕሪ ዘይኮነ፣ ሙሉእ ውህደት ናይቶም ክሩ ሙሉኦም፣ ብዓቢኡ ሓደ ልዕሊ ማንም ነገር ደገፍ ናይ ስድራይ። እዋ፣ እዋ። እሶም እንተዘይህልውለይ ኣነ ምንም ነገር ክገብር ኣይክእልን እየ። ኦኬ። ምንም ነገር ክገብር ኣይክእልን እየ በቃ። ናቶም ደገፍ ልዕሊ ማንም ነገር ኣብዚ ኣብጺሑኒ ኣሎ። እዋ፣ እዋ። ብዓቢኡ ከዓኒ ኣነ ነታ ጽሕፍቲ ምስ ኣዳለኽዋ ነዊሕ ዓመት እያ እኮ ኮፍ ኢላ። ነዊሕ ዓመት። ዝገርም እዩ። ግን እንሻላ ኣብ ከባቢኻ ዘለዉ ሰባት ሳምታይምስ ወሰንቲ እዮም ክበሃል፣ ናይ ብሓቂ እዩ። ንሓንቲ ድርሰት ኢላ ምስ ጸዋዓትኒ ሉና ኣማኑኤል ጠለለት ማለት እዩ። እዋ። ኣብኣ እንዳሰራሕና ከለና ንዕልል ብሓንሳብ ኩላህና ማለት እዩ። ድሓር ፋላ ማለት ማህደርና ኢንተርቴይንመንት ምዃኖም ንፈልጥ። እዋ። ሽዑ ከምዚ ከምዚ ከዓ ስራሕ ነይራ እሞ ኣነ ከዓ ምስ ሰራሕናያ ገለ መለ ገለ ኢለ። ሽዑ እቲ ሓሳብ ተዋሂብና። ጽቡቕ ስራሕ ገለ ኢልና ኣይበልናን፣ ኣይውጻኽዋን፣ ኣይሃብኮምን። ኮቪድ ተኸፊቱ፣ ናብ ስርሐይ ከይደ፣ ኣብቲ ናይ ንግዲ ዓለም እንታይ ገለ ገለ። ኣብ መጨረሻ ኣብ እዋን ኮቪድ እያ ተጻሒፋ? ኣብ ኮቪድ እያ ተጻሒፋ፣ ተወዲኣ። ተወዲኣ፣ ኦ። ሽዑኡ ከማን መጀመርያ ዝደወለለይ እሰይ እዩ። ምክንያቱ ከምዚ ገለ ሾው ክንገብር ዶ እንታይ ይመስለኪ ገለ ገለ ኢሉሲ ኣራራት ኢንተርቴይንመንት ማለት እዩ። ኣነ ሃይለ ካብ ሾው ገለሲ ኣትሊስት ከምዚ ንነዊሕ ግዜ ዝኸይድ ደሓን ዝኾነ ስራሕ ክነቕርብ ንኽእል ኢና። እዋ። ፍልይ ዝበለ ነገር ምጥቃም፣ ካብኡ ከዓ ክርሕቕ ብዙሕ ኣይደልን እየ ኣነ። እዋ። ገለ መለ ብሎ ድሓር ተሰማሚዕና እሞ በቃ፣ ጀምርያ እሞ ሓደ ነገር ክንገብር ገለ ብለኒ። ድሓር ዝብለካ ኮሮና ምስ ተኸፈተ ኣነ ናብ ቢዝነሰይ ከይደ፣ ካልእ ስርሐይ ክሰርሕ፣ ገለ መለ። ሽዑ መሊሳ ብኻልእ ስራሕ ትፅዋዓኒ እሞኒ እታ ስራሕ እንዳሰራሕናያ ከለና እቲ ሓሳብ ትመፅእ ማለት እዩ። እታ ስራሕ ስቤላት ገለ ትብለኒ ኣላ። እሞ ንምንታይ ደይ ትሰርሕያ? እንድዒ መዓልቲ ኣይተወድአን በቃ ብላ። ድሓር ኣብ ስማፕ ቲያትሪካል ኣርት እንዳፅናዕና ከለና ማለት እዩ፣ መፈተኒኻ ስክሪፕት እዩ። ኣብኡ ንመወዳደሪት ኢልና ዘእተኽዋ ስክሪፕት ነይራ። ሓንቲ ካብተን ብሉፃት ኣንፎርጌታብል ስቶሪ ተባሂላ፣ ፅቡቕ ነጥቢ ከዓ ረኺበላ ማለት እዩ። ሕጂ ኩሉ ግዜ ንዓ እየ ዝሓስባ። ክሓስባ ከለኹስ ንዓ ጥራሕ ክሰርሕ ዝደሊ ነይረ። ኮሮና ምስ መፀ ከዓኒ ኮፍ ምስ በልና ንሳ ኣላ ብሲኖፕሲስ ተታሒዛ ኣላ። ዋላ ከማን ግዜ ደኣ ምቹእ ግዜ ይሃበና እምበር ንዓ እውን ንሳ እውን ክትስራሕ እያ። እወ። ፅቡቕ፣ ፅቡቕ። ሕጂ ለውሃት ከዓ ብመንገዲ ኮሮና ኮፍ ምስ በልና ከዓኒ መፅያ ተሰሪሓ ማለት እዩ። እቲ ሓሳብ ማለት እዩ። በዚ ዘዕለልኩኻ መንገዲ ከዓኒ ቀዳምነት ኣይሃብኳን። ኣይሃብክያን ነርኪ። ኣይሃብኳን። ንምንታይ እዩ እቲ ተደጋጋሚ መገሻ ኣየርግኣካን ስለ ዝኾነ ኮፍ ክትብል ኣይትኽእልን ኢኻ። ንሓደ ነገር ከዓ ትሒዝካ ከዓ ኣፅኒዕካ ክትሕዞ ጥራሕ እዩ ዘለካ መስለኒ። ሽዑ ድሕሪ ነዊሕ ግዜ መዓልታ ተወዲኡ ከማንስ ኣብ ግዜ ኮሮና ስለ ዝተፃሕፈት ኩሉ ዕፁው እዩ ነይሩ። ኩሉ ዕፁው እዩ። ሕጂ ሓፍተይ ኣላ ናቶም ስራሕ ተኸፊቱ ካብተን ሽዑኡ ክኽፈት ኣለወን ዝተባህላ ትካላት ኮይና ተኸፊታ። እቲ መፅሓፍ እያስ ብድሕሪት ካልእ ትሕዝቶ እዩ ዘሎ፣ ካልእ ዘየድሊ ካልእ በቃ ኣብ ኮምፒውተር ኣስፊራ ንዓ ኣውፅያ ሂባትኒ ማለት እዩ። ሕጂ ንዓ እየ ከማን ሂበያ። ብድሕሪ ኢና ንዓ ምስ ኣረከብኳስ ምሻሎ ንዓይ ከዓ ክሕዝ ስለ ዘለኒ ፕሪንት ኣውት ጌርና ኣውፂና ሒዝናያ ማለት እዩ። ሕጂ ከምዚ ኢላ ትጅመር ንማህደርና ይሪኣ ማለት እዩ። እንተበለ ተዓበየ ትሕሸና ብለና። ከመይ ማለት? ኣሎ ከባቢ 20 ገለስ ተትበፅሕ ሱ ፅቡቕ ነይሩ። ከባቢ 20 ንክትበፅሕ ከድና። ካብቲ ዝነበሮ መሊስና ኣነ ሓሳብ ሂበያ ገለ መልታት ቁርብ ከይዳ። ሽዑ ኣጋጣሚ ምስኦም ኣይወዳእናን። ምስ እሰይ እዛ ነገር ትመፅእ ንጅምራ ማለት እዩ። ምስ ኣራራት ኣጋጣሚ ተጀሚራ ኣይሰለጠን፣ ምስ ስታር ተወዲኣ ማለት እዩ። ለውሃት ፅቡቕ ኣጋጣሚ ኮይኑ ከዓኒ ከምቲ ዝደለናዮ ምሻሎ ከምቲ ዝደኸምናዮ ሓቂ ዘረባ ኣነ በይነይ ዋላ ሓንቲ ክገብር ኣይክእልን ነይረ ክኸውን ይኽእል። ግን ናይ ኩሎም ደገፍ እዩ ብዘይ መጠን። እሞ ኣብ መጀመርታኻ ሕሰቦ ክንድኡ ክፋላት ዝኸደ ብኣእምሮ ደኺምካ ብጉልበት ደኺምካ ማለትሲ ትዋሳእ ኣለኻ፣ ኣብ ምእላይ ኣለኻ፣ ተዋሳእቲ ኣብ ምምፃእ ኣለኻ፣ ኣብ ምምላስ ገዝኦም ኣለኻ። ተረዲእካ? ክሳብ ሰዓት 2:30 ለይቲ ድሰኣልናሉስ ንኩሎም ኣብፂሐስ 2:45 ኣቢለ ገለመለ ደንበርበር እንዳበልኩ ገዛ ይኣትየ። ብጣዕሚ እዩ ዝገርም። ከቢድ እዩ። ዝተመስገን ኣምላኽ እንቋዕ ከምዚ ዓይነት ተፈታውነት ኣምፀት። እዚ ከዓ ካብ ማንም ኣይኮነን፣ ካብ ኣምላኽ እዩ። Thanks God። ናይ ብሓቂ ፅቡቅ ተፈታውነት ዘለዋ ስራሕ እያ። ኣብ ትሕዝቶ ዛንታ መፂኻ፣ ኣብ ኣቀራርባ ናይ ኣብ ኣመራርፃ ናይ ካራክተር ወይ ጠባይ እንተመፂኻ፣ ኣብ ዝተወስዱ ቅላዓት ወይ ኣሰኣእላ እንተ ደኣ መፂና፣ ኣነ ሓቂ ንምዝራብ ካብ ኣነ ዝረኣኽዎን ቅድሚ ሕጂ ተኸታተልቲ ፊልምታት እታ ድመሰጠትኒ እያ። ካብተን ኣነ ዝረኣኽዎን እየ ዝብል ዘለኹ። ብጣዕሚ ድመሰጠትኒ እያ። ጽቡቅ ጌርና ክንምለሳ ኢና ንለውሃት። ቅድሚኡ ግን ሲዱ፣ ብጀካ ኣብ ዓውዲ ስነ ጥበብ ኣብ ካልእ ትነጥፊ ዲኺ? እወ፣ ይነጥፍ። እስከ በሊ። ዝንጠፎ ተተረኺቡ ስራሕ ደኣኒ። ኣብ ንግዲ ይመላለስ እየ፣ ሓቂ ዘረባ፣ ብዓይኒ ንግዲ ይመላለስ እየ። ዓቢ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ፣ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ቅድሚኡ ከዓ እንዳ መሻጢት ነይሩኒ እዩ። እቲ ምንጪ ሓሳብ እውን ንሱ እዩ። ካብ እንዳ መሻጢት ኣብ እንዳ መሻጢት ኮይንና ዘስርሓናስ ሓደ ስእልስ ነይሩ እዩ። ተረዲእካ? ብጣዕሚ ጽቡቕ። ይምሽጥ እየ እውን። ኦራይት፣ ትምሽጥ ኢኺ። ሜክኣፕ እውን ትገብሪ ኢኺ። ኩሉ ገብረ። ኣብ ንግዲ ዓለም ከዓ ንግዲ ዓለም ከዓ ኣለኹ። ኩሉ ብሓንሳብ ተተሓሒዙ ዝኸይድ እዩ፣ ወላ ሓንቲ ኣይተፈለየን። ሕጅስ ጽባቐ ማለት ጥበብ እዩ ንክብለካ ኢለ እየ። ናይ ብሓቂ። ሕጂ ኣነ ጽብቕቲ መኪና እንድየ ርእየልኪ ሲዱ። ወይ። ክጽብቕ በዓል መኪና ብእውነት። ሕጂ ብስነ ጥበብ ተጠርየት ድያ ዋላ ብንግዲ ተጠርየት እያ? ክልቲኡ ጠራቒመ። ናይ ክልቲኡ ተዋህለለ እዩ። ክልቲኡ ጠራቒመ። ኦኬ፣ ኦኬ። ጽቡቕ እዩ፣ ብጣዕሚ ጽቡቕ። ሲዱ፣ ሕጽር ኣቢልኪ ከምዚ እንታይ ክትነግረኒ ደስ ምበለኒ መሲልኪ? ናይ ሲዱ ጉዕዞ ካበይ ናበይ እዩ? ሕጂ ንኣብነት እንታይ ማለት እየ? ካብ ቀደም ንኣሹ ከለና እየ ዝፈልጠኪ። ሕጂ ከዓ ኣብ ሓደ ደረጃ በፂሕካ ኣብ ናይ ዳይሬክቲንግ ገለ። ሕጂ ናይ ሲዱስ ካበይ ናበይ እያ? ኣብ ናይ ስነ ጥበብ ጉዕዞኣስ እንታይ ይመስል? ቁሩብ ሕፅር ሕፅር ኢልኪ ተገሊፅክለይ ደስ ምበለኒ። ሳሜ፣ ቅድሚ ምሳኹም ዝነበረ ጀሚረ በል ክመፀካ። እሺ፣ ፅቡቅ። ትጀማምራ ካብ ህፃንነተይ መዛሙር ምስማዕ፣ ደርፊ ምድጋም፣ ገለመለ ይፈቱ እየ ነይረ። ሕጂ ኣብ ናባና ደራፊት ኮንክ ዲኺ መፂኻ ነርኪ ሽዑ? ክመፀካ እንዲ ሓንሳብ ኣዋህልል። ሕጂ ኣብ መዕፀዊ ትምህርቲ ብተዋስኦ ኣምፂኦምና። ኣነ ከዓ ክደርፍ ጥራሕ እዩ ድሌተይ ነይሩ። ሽዑ መዕፀዊ ትምህርቲ ናይ ወለዲ ገለመለ ኢልና እንዳበልና እንዳበልና ከዓኒ ናይ ቤተ ክርስቲያን ዘማሪት ኮይና ኣነ። ካብኡ ከዓ ሽዑ ብሓርነት ወረደ ዝተደርሰት ነይራ ሰበይ ስኢነ ትብል ድራማ። ቤት ትምህርቲ እንዳኸዱ ትኬት ይሸጡ ነይሮም። በብ2 ቅርሺ ትኣቱ ከፊልካ። ከፊልካ ትኣቱ። ከፊልካ ትኣቱ። ዋይ ክሪኣ ኢልና ምስተን መሓዙትና ከፊልና ንኣቱ ኣብ ቤት ትምህርቲ ንሪኣ ማለት እዩ። ሽዑ ምስ ረኣኹም ብጣዕሚ እየ ተመሲጠ። ብጣዕሚ። እዋ እንዳ ከምዚኦም እንዲ ክኸውን ድደሊ። በቃ ከምዚ ኢለስ ሙሉእ መዓልቲ ናይ HIV ጎስጓስ እዩ ነይሩ ፊቕ ኣብ ቅድሚት ኮይነ። ብድሕሪኡ ናብ ሃማማት ምዕባይ ምዕባይ ሓወይ ኣሎ፣ ነብሱ ይምሓሮ ዝተሰውአ። ንሱ እንታይ ይብለኒ፣ ኣብቲ ዓውዲ ስነ ጥበብ ንሱ ሕጂ ነይሩ እዩ። ግጥሚ ይፈታትን እዩ፣ ድራማ ፈታትን እዩ። ምሻሎ ካብ ቴፕ ጠጠው ኣቢሉስ ግጥምታት ብምሉእ ጽሕፎ ነይሩ። ንኽሕዞ ኢሉ። ናይ ባዕሉ ግጥሚ ከዓ የፍሪ ነይሩ። ንቤት ትምህርቲ ሳንታ ኣና እዩ ነይሩ። ሕጂ ኣብ ጁኒየር ክለብ ትሬኒንግ ገብሩ እዮም ንሳቶም። ኣብ ጁኒየር ምጽእ ብለኒ። እንታይ ክገብር ብሎስ? በዓል ካሕሳይ በርሀ፣ በዓል ኣሌክስ ገለመለ ይመፁ እዮም ኣብኡ። ኣነስ በል እንታይ ክገብር ምሶም? ግን ምሻሎ መእከብ ምዃኑ ሕጂ ሓደ ስእሊ ሂብኒ ማለት እዩ። እንዳጎየኹ ይኸይድ ናብኡ ማለት እዩ። ናይ ኣምላኽ ነገር እቶም ኣብ ቤት ትምህርቲ ባርካ ዝነበሩ ድራማ ዘቕረቡ ተዋሳእቲ ኩሎም ኣብኣ ረኽቦም። በዓል ሓሼ፣ በዓል ሳጀር፣ በዓል ኩሎም፣ በዓል ሓርነት። እዋ ትማሊ ሰንበት ዶ ከምዚ ኢልኩም ኣርኢኹም ነርኩም ይብሎም። እዋ እሞ ኣነ ምሳኹም ክዋሳእ ደልየ ኣለኹ ኢለዮም። ከምዚ ስምዒታተይ ከዓ ኣይሓበን እዩ። ትኽ ብትኽ ምዝራብ እየ ዝዛረብ። እዋ ናይ ብሓቂ ይብሉኒ። እዋ እሞ ንዓና ሓንቲ ተዋሳኢት እኮ ጎዲላህና ኣላ ብለኒ ሓሼ። ንዓይ እትወኒ በጃኻ። እውይ 30 ገለን ኣዋልድ ኣለዋ ንውድድሬን ምስአን ክትወዳደር እየ ክብለኒ። ሕራይ። ሕጂ ኣቱ ናይ ኣሳሳይት ገለ መለያ ነይራ እታ ዝጎደለቶም ምስአን ተወዳዲርና ኣነ ቀዳምነት ረኺበ ማለት እዩ። በቲ ሽዑ ዝተገብረ መመያ ሰሪሕና፣ ቤት ትምህርቲ ባርካና ርኢና፣ ካፒቶላ ርኢና፣ ኩሉ በቃ መዓት ጎስጓስ ጌርና ኣላ ንዓ። በዚ እንዳበልኩ እንዳበልኩ ሽዑ ኣብኣ እቲ ናይ ሳልሳይ ወራር ገለ ኩናት ምስ መፀ ምሽ ፋሕፋሕ ኢሉ ኩሉ ሰብ ናብ እሶም ኣቐዲሞም ፋሕፋሕ ምስ በሉ ምስ ፓፔት ተጠርኒፈ ኣነ። ምስ ፓፔት ተጠርኒፍና ፅቡቅ ምስ ከድና ከዓ እዛ ናይ ወራር ጉዳይ መፅያ ከዓ ሽዑ ፋሕፋሕ ኢልና። ፋሕፋሕ ኢላ። ኣብ ናይ ፓፔት ኢና ናይ ወራር ሳልሳይ ወራር ፋሕፋሕ ኣቢልና። ናይ ሓርነት ፊልም ክስራሕ እያ ምስ ተባህለ ኣብ ምስራሕ ፊልም እታ ዕድል ኣይተረኸበትን ብኣ ቁሩብ ፋሕ ኢልና። ሽዑ ካብኡ ክንበታተን ከለና ናይ ኣጋጣሚ ነገር ትሬኒንግ እንዳገበርና ከለና ፍሳይ ወርቅነህ ኣብኡ ይርእየኒ ማለት እዩ። ሽዑ ካብዞም ክሰርሑ ዝፀንሑስ ንዓ ክርእየኪ እሞኒ ፊልምስ ክሰርሒ ትኽእሊ ኢኺ ብለኒ። እዚ ንዓይ ብርቂ ነገር እዩ። በቃ ብህይወተይሲ ሕልሚ እዩ። እንታይ እዩ ድብለኒ ዘሎ? ኣነ ዝፈልጥ ኣብ መድረኽ ዑደት ንገብር ነበርና፣ ዓዲ ዓዲ። ዓዲ ዓዲ እንዳኸድካ፣ ረዲእካ፣ እወ፣ ንደርፍ፣ እወ፣ ንዋሳእ፣ ከም ትፈልጦ እዩ እቲ ህይወትና። እወ። ፊልም ይብሎ፣ እወ። ዋእ፣ እሞ ክእሎ ድየ ኢለ። ትኽእል እዮም ፈረቓን ኢሉ በቃ ምሻሎ ኣትባዕ ኣቢልኒ ብሓንሳብ። ደሓር ይህብኒ ተመጻናስ ድልዱል ፊልሚ። እታ ቪዛ ትብል ፊልም እያ ምስ በዓል ክብራ ጸጋይ፣ ወዲ ብርጅዋ፣ ሰናይት ተኽላይ። እቶም ኣብ ቴሌቪዥን ኣብ ሲኔማ ፈቲሐ ዶ ክምርዓወኪ ዝረኣኽዎም ሰባት እዮም እዚኣቶም። ሽዑ ንመጀመርታ ግዜ ብኣካል ምስ ረኣኽዎም በቃ እዚ ነብሰይ እንዳተረዳእንስ ምሻሎ እንታይ ክኸውን ከም ዘለኒ ብልክዕ ምፍላዩ ስኢነ። ምስዚኦም ምስራሕ ንዓይ እንታይ እዩ በቃ ቃላት ሓፂሩኒ ብሓፂሩ። ማዕሪኦም ዲ ክኸውን ዋላ እታ ዝነኣሰት ሮል ሒዝካስ ምስዞም ዓበይቲ ክስራዕ ምኽኣል ማለት ንዓይ ሓደ ዓቢ ነገር እዩ። በቃ ኣብ ቅድሚኦም ጠጠው ምባል ከማነይ እቲ ምክብባር ማለት እዩ። እዋ። ሽዑ እታ ናተይ ሮል ህበኒ ደሓር ሓሲበ ኣብዚኣ ሓሚቕኪ ተባሂለ ኣነ ከይጓሓፍ ክፅዕር ኣለኒ። ብጣዕሚ። ሽዑ ደሓኒ ኣምላኽ መስገን እቲ ኣእምሮና ከዓኒ ከምዚ ሕጂ ድድንጉዮ ደሎስ ኣይደንጎየ እንድዒ ፅዕነት ኖ፣ በዝሖ ሕጂ ዋላ ኣሎ ጽቡቕ መስለኒ። እንዲኽ ደለኺ። ብዝኾነ ብምሉኡ በቃ ብሓንሳብሲ ሒዘዮ ጽባሒታት ኣብ ወረቐት ኣቐሚጠ መፀ። ዋው። ትኺል ኣትየ። ሽዑ ኣጽኒዕኪ ዲኺ ብለኒ። እዎ። እዎ። እቲ ወረቐት ክገዲፈዮ። ዋእ ገለ ኢሉ ደሓር ኣብ ትሬኒንግ ምስ ኣተኹ ኣጣቕዑላ ገለ መለ ምስ በሎም ከምዚ ድዩ እዚ ፊልም ዝስራሕ? ከምዚ ድዩ በቃ እቲ ናቶም ጣቕዒት? ተመሊሶም ኩሎም በብሓደ መጺኦም ሞራል ክብሉ ጀሚሮም። ሽዑ ክብራ እስኺ ኣብ ገለ ደረጃስ ክርእየኪ እየ ሓደ መዓልቲ ትብለኒ። ኦኬ። ካልኦት ከምኡ፣ በዓል ሰኑ ከዓ ከምኡ። በዛ ደለኻ ትኸይድኪ ገለ መለ ክብሉኒ ምስ ሰማዕኹ፣ ንውሽጥኻሲ ከመይ ጌርካ ከም ትሕዞስ ይኸብደካ እዩ። ንውሽጥኻ። ንደጌኻ ደይኮነስ ንደጌኻ፣ ንውሽጥኻ። ንውሽጥኻ፣ እዎ፣ እዎ። በቃ፣ እታ ስራሕ ተሰሪሓ መላለይት ኮይናትኒ ማለት እዩ። ብጣዕሚ ጽቡቕ። ሕጂ እቲ ዝዓበየ በሪ ዝኸፈተትለይ ስራሕ ንሳ እያ። ንሳ እያ። ብመንገዲ ፍስሃ ወርቅነህ ማለት እዩ። እዎ። ፊሽ ቀዳመይቲ ስርሐይ ኮይና ናብዚ ጥበብ እዚ ኣምፅያትኒ። ኦኬ፣ ኦኬ። ደሓር ኣብታ መጀመርያ ናተይ ጥበብ ከዓኒ፣ እቲ ከም ኣቦ ኮይኑ ዝሓብሓበኒ ኣቦይ ኮይኑ ናብ ጥበብ ተተይ ኣቢሉ ዘበገሰኒ ፍስሃ ወርቅነህ ከዓ ኣብዛ ቀዳመይቲ ስርሐይ ምሳይ ሰሪሑ። ናይ ብሓቂ ጽቡቕ እዩ። ብኸመይ ከም ዝተራኸብና ደሓን ቀስ ኢለ ከዕልለካ እየ ናብዚኣ ከዓ። ካልእ ሕቶ ከይህልወካ መታን። እዎ፣ እዎ፣ ጽቡቕ፣ ጽቡቕ። ብጣዕሚ ጽቡቕ እዩ። ኣብ እቲ ዕቤት ካብ ኩሉ ንዓይ ካብ ደስ ዝበለኒ እዩ። ከም ብተዋስኦ ዝወፀኪ የብሉን። Thank you። ብሓቂ ኣነ ሕጂ ሲምፕሊ ብዙሕ ሰብ እውን ቀዳማይ ኣብ ርእሱ ዝመፅእ ነገራት ሲዱ ምስ በልካ ቀዳሚት ትመፅእ ስድራ ገለ እያ። እወ፣ እወ። ኣብ ስድራ ተላቢስኪ ትዋስኦም ዝነበርክ ነገራት ቀለልቲ ገለ ኣይኮኑን። ዳርጋ ንመጀመርታ ግዜ ሲትኮም ኣብ ዓድና ተጀሚሩስ መልእኽቲ ዘሕልፍ ዝነበረ ስራሓት ገለ እዩ። ከባቢ 10 ዓመት ዝኸደ ኸ? ቅድሚ ነዊሕ 10 ዓመት ከባቢ ገለ እዩ። ያ። ይገርም እዩ ብጣዕሚ። ኣብ ስድራ ብዙሕ ነገር ከም ዝሓለፍኩ ንፈልጥ እየ። ብቐዳማይ ምስ ሙሌ ኣብ ተራኸብናሉ እዋን፣ ዝገረመትኒ ዘዕለለኒ ዕላል እውን ሲዱ ስእሊ ክንጅምር ከለና ሓደጋ መኪና ኣጋጢምዋ ነይሩ ኢሉኒ። እዎ። ምስ ቃንዛ እያ ትሰርሕ ነይራ፣ ኡይ እዎ፣ እንዳበለት ገለ። እዎ። ከመይ ቁሩብ እስከ ናይ ስድራ ንእሽተይ ተመስጦ ከምዚ፣ ድሕሪ ኒው የር እያ ክትጅመር እታ ስራሕ ኢሉ እታ ስክሪፕት ሂቡኒ። እዎ። ድሓር ኣጋጣሚ እታ ስራሕ ከይጀመርናያ ከለና ከዓኒ ኣብ ኒው የር መኪና ኣነ ሓደጋ ሓደጋ ኣጋጢሙኒ ኣጋጢሙኪ። ማለት እዩ። ሽዑ እግረይ ተሰይረ። ኦኬ። ሕጂ ክትጅመር ከላስ፣ ዋ፣ ብስንክልትስ ከመይ ኢለ እሞ ማሲ ከምዚ ኢለስ ገለመለ ይብሎ ንደበሳይ ማለት እዩ። ምንም ጸገም የብላን ወላ ሓንቲ። ክዕረ እንድዩ ናብ ቦታኣ ክምለስ እንድያ፣ ተውፅያ ትገድፍያ ከዓ እታ ምርኩስ ገለመለ ብለኒ። ሽዑ ንሰለስተ ወርሒ ኢለ እያ ተበጊሳ፣ ባይ ዘ ወይ ስድራ። ኦኬ። ንሰለስተ ወርሒ ተባሂላ እያ ተበጊሳ። ድሓር እቲ መቐረታ እንዳበዝሐ ምስ ከደ፣ ብዙሕ ፊድባክ ምስ ተረኸበ ግን ንምንታይ ጽቡቕ ትምህርቲ ሓዘል ክሳብ ዝኾነ ከዓ ይቀጸል ተባሂሉ እቲ ደገፍ ተገይሩ ተቐጺላ ማለት እዩ። ኦኬ። ሕጂ ክጅመር ከላ ምስ ምርኩሰይ ጀሚረያ። እቲ ዝገርመካ ነገር እንዳተቐንዘኹ ከዓ መጽእ ነይረ። ብጣዕሚ። ብጣዕሚ። ከማን እቲ ምንቅስቓስ ንባዕሉስ ኣብ ምጽጋኑ ቁሩብ ክስታይ ገይሩኒ ሓቂ ዘረባ። ኣንዊሕዎ ነቲ ብዘይ መጠን። ኣብ ምጽጋን እወ፣ እወ፣ እወ። እወ። ርዱእ እዩ። ብጣዕሚ ክስታይ እዩ። ስድራ ባይ ዘ ወይ ካብተን ኣዝየን ኬፍ ደባካ፣ ወላ እቲ ካብ ኩሉ ከዓ እቲ ብኣኺ ወገን ዝነበረ ካራክተር ገለ ከዓ ወዝም ኢላ ሲስተር ኮይና ኣብ ጥዕና ኣተኪራ ትሰርሕ ነበረት። ሕጂ ንዓይ ከዓ እሱ እዩ ድገርመኒ። እንታይ ይገርመኒ መሲልኪ? ኣብኡ ጸኒሕክስ መዓዲት፣ ለባም፣ ንሰብኣያ ተህድእ፣ ንደቃ ተኣሊ ገለ ጸኒሕክስ ኣብ ማጨሎ ከዓ ሽዑ ከዓ ብኣዝዩ ኤክስትሪም ካልእ ዓይነት ካራክተር ከዓ መጺኻ ማለት እዩ። ኣንስቲ ትመጽእ ኣላ። እንታይ ትብል ጓለይ? እንታይ ክትገብር እያ መጽያ? ኣብ ገዛ ይጸንሐን ኣምላኽ ኣውጺእና ኣሎ። ኣምላኽ ኣውጺእና ጥራይ? እንታይ ክትገብር መጽያ? ኣታ እንድዒ፣ ሜሳ ዝኾነት ፍጥረት ተይፈሊጠ መጽያ ኣላ። ተመለስ፣ ተመለስ ጆሲ። ኪድ። ባዕለይ ደሓር ክድውለልካ እየ መስቀል። ክሳብ ክንድኡ ፍልልይ ዘለዎ ብሓንሳብ ከምኡ ከምዚ ጌርካ ከተንጸው። በጃኹም ስቕ በሉ፣ ቁሩብ ክነዕርፍ ኣይንኽእልን? ተንበርከኽ እስኪ፣ ተንበርከኽ። ተንበርከኽ፣ ተንበርከኽ እስኻ ኸኣ። ዋላ ኣነ? ተስእዎ ተንበርከኽ። እንታይ ጸገምክን ንስኽን? ድቃስ ኣቢና። ንስኻ ኸ? ድቃስ ኣቢወን። ስምዑ፣ ድሕሪ ሕጂ ምርባሽ ዝበሃል ነገር የለን። እዚኣ እንዳንበብካ ተደቅሰን። ሓዳስ ናይ ትግርኛ መጽሓፍ ፍኖት ህጻናት። እዛ ንህጻናት ብዝምጥን ኣገባብ ዝተዳለወት መጽሓፍ ኣብ ምድቃሶም ንኽትንበበሎም ተባሂላ ዝተዳለወት ኮይና፣ ንህጻናት ዘዛኒ እኩባት ዛንታታት ዝሓዘለት እያ። ብፍላይ ኣብ ስደት ንዝተወልዱ ደቅና ባህሎምን ሕብረተሰቡን እናላለየት እናዘናግዐትን ትምህር መጽሓፍ እያ። ኣብ ኩሉ ኩርናዓት ዓለም እውን ተዘርጊሓትልኩም ኣላ። በዚ ዝስዕብ ኣድራሻና ርኸቡና። ከይትሓልፈኩም፣ ከይተምልጠኩም። ፍኖት ህጻናት። ተዋርኦ ምኽኣል እንታይ እቲ ክስታይ? ወላ ሓንቲ ምስጢር ዝበሃል ነገር የብሉን እንድዩ ሳሚ ሓወይ። ሕጂ ኣነ እንታይ ይዕዘብ መሲልካ? ኣብ ዳይረክተራትና ይኹን ዋላ ኣብ መሳርሕትና ብሓደ ካራክተር ክፍለጡ ዝጽዕሩ ሰባት ኣለዉ። ተፈቃሪት ክትከውን ትደሊ ጓል፣ ወዲ ከዓ ኣፍቃሪ ክኸውን ይደሊ። ኦኬ። እቲ ካራክተርስ ባዕሉስ ከምኡ ዝመርጽ ማለት ድዩ? ከምኡ ክኾኑ ይደሊ። እዚ ውሽጣዊ ድልየታቶም እዩ። ድግምጋም ስርሖም ከዓ ከምኡ ትርኢ። ኦኬ። ሕጂ ንዓይ ኣብ ስድራ ምስ ሰራሕኩ ብድሕሪኣን ምስኣን ዝመጻኒ ዝነበራ ስራሓት ተነጊረካ ሰሓቅ ክትመውት ኢኻ። ኣብ ሲስተር ኮይነ ምስ ዝሰርሕ ኣለኹ ኣብ ስድራ ሓደ እንድሕር ኣምጺለይ እታ ሰበይቲ መምህር እንድያ ሲዱ ከምዚ ከምዚኣ ንሳ እያ እየ ድብሎ። ንሳ እያ። ኦኬ። ንሳ እያ፣ ሲስተር እያ። እዋ። ትውዳእ እታ ስራሕ፣ እታ ሰበይቲ ከምዚ ኢላ ጠበቓ እንድያ፣ ከምዚኣ በዓልቲ ሓዳር፣ ከምዚ ከምዚ ኮይና ሓላፍነት ተሰከመት እያ። ስድራ እዚኣ ስድራ እያ። ሰሪሐያ እየ። ኖ፣ ኖ፣ እዚኣ እሞ ከምዚ እንድያ። ኖ፣ ኖ፣ እቲ ርእስቲ እዩ ድፈላለ ደሎ እምበር ብመልክዕ ጠባይ ክረአ ከሎ ሓደ ዓይነት። ሓላፍነታዊ ምዃን፣ ረዲእካ፣ መኻሪ ምዃን፣ ገለ ምዃን ሓደ ጠባይ እዩ። ሕጂ ኣነ እዚኣ ኣይደግማን እየ። 10 ዓመት ሙሉእ ሰሪሐ እየ። ካልእ ካራክተር ተሎ ግን ክሰርሕ ክኽእል እየ ይብሎም ማለት እዩ። ገሊኦም ርድኡኻ እዮም፣ ገሊኦም ከዓ ብኡ ገይሮም ዝኸዱ ኣለዉ ማለት እዩ። ኢላ ኢላ ማይጮሎ ትመጽእ። ማይጮሎ ምስ መጸት ከኣኒ ካልእ ካራክተር ህበኒ፣ ናይ ሄለን ገለ መለ ናይ ሳሪ ሒዛቶ ዝነበረት ካራክተር እዩ። ይሪኣ ከምዚ ከምዚ እያ፣ ከምዚ ከምዚ። ዋይ፣ ኩላ ክሪኣ እየ እሞ ኢለ ይወስዶ። እታ ናይ ሓደ 10 ኤፒሶድ ድኸውን ገለ መለ ምስ ሃበኒ ይሪኣ። ዋ፣ ሽዑ ኢለዮ ደበሳይ እዚኣሲ እንታይ እያ? እዚኣ ደኣ ሓላፍነታዊት ኣደ፣ ደቃ ትፈቱ፣ ሓዳራ ተኽብር፣ ከምዚ ትገብር ገለ። ከማን ኣሞ ሰሪሐ እንዴ? ስድራ እንድያሳ። ሕጂ ከምኡ ክሰርሕ ኣይደልን እየ። ናቱ ኣንታጎኒስት እየ ዝደሊ። ኣንጻር በቃ። ከመይ ማለት ኪ ክብለኒ? ኣንጻር በቃ። ሓንቲ ስቱፒድ ትብላ ካራክተር ኣላትካ፣ እሳ ምጻኢ ኣነ ንሳ ክሰርሓ እየ። ዋ፣ ኣንቲ እዚ ኩሉ ሰብ እንዳፈተወኪ ከይትጽልእ እብለኒ። ዋ፣ ጽላእ። ንዓይ ኣይኮነን ዝጸልኣኒ። ኣነ ኣብ ውሽጠይ ዘለኹ። ተወዲኣ። እሳ እታ ስራሕ እያ። ንዓኣ ከምጽኣ ጥራሕ እየ ክጽዕር ዘለኒ። በል ደሓን ኢሉ ሽዑ ይፍትነና ናተይ ናይ ስዒድን ኣምጺኡ። ፈትይዋ፣ እቲ ኣውዲየንስ እውን በዚ ዝረኣኻዮ መንገዲ ተቐቢሉና ማለት እዩ። ብጣዕሚ። ኣንጻር፣ እወ፣ እስኻ እውን ሓደ ሓደ ግዜስ ክትብል ኣለካ ባህሊተ። እወ። ከምዚ ድገመኒ ኣለዎ፣ ከምዚ ክሰርሕስ ቁሩብ ክሳይ ኮነኒ፣ ከምዚ ክኸውን ኣለኒ ምባል ኣገዳሲ እዩ። እወ፣ እቲ ድግምጋም ጽቡቕ ኣይኮነን። ኣብ ዓድና ኣዝዩ ዝገርም ነገር፣ ዋላ እቲ ዛንታ ደይፍለየካ ዝኾነሉ ከማን እሱ እዩ። እቲ ካራክተር ኣብ ሓደ ዝረኣኻዮ፣ ኣብ ሓንቲ ፊልም ጨካን ኮይኑ ተሪእኻዮ፣ ኩሉ ግዜ ጨካን ኮይኑ ይሰርሕ። እወ። ፈቃር ኮይኑ ብኸምኡ ይውድኦ እዩ ብዙሕ ግዜ። ሕጂ እዚ እንታይ እዩ? እቶም ካስት ዝገብሩ ሰባት፣ ታይፕ ካስቲንግ ዝበሃል ተማሂርና ነርና። ኣብ እንታይ ይበሃል? ታይፕ ካስቲንግ እዩ ዝበሃል። ከምዚ ኣብ ካልእ ፊልም ምስ ረኣኻዮስ እሱ ኣብ ርእስኻ ይቕጽል። እንዳተሰኣለስ ይቕጽል። ትጽሕፎ። ይቕጽል ከኣ እሱ ይቕጽል። ከምኡ እንዳበለ ይነብር ገለ። ሓደ ካብቶም ነቲ ስራሕ እውን ከድክሞ ይኽእል ኢልካ ትሓስቦ ክኸውን ዋላ ይኽእል ንዓኻ። እዩ። ዋላ ንዓኻ ከኣ ዋላ ለውጢ ንዓኻ። ትርእየሉን ኢኻ። ሕጂ ንዓይ ከምዚ ዋላ ኣብ ደቀይ ከማን እዩ መጺኡ እቲ ነገር። ምሽ ኣሎ ኣዲኹም ሲ ገለ መለ ገለ ገለ ክብልዎም ከሎ፣ ኖ ማም፣ ከምኡ ዓይነት ሰብ ኣይኮነትን፣ ማማ ንፍዕቲ እያ። ከምኡ ኣይኮነትን ስርሓ እዩ፣ ገለ መለ ማዕረ ደቅኻ ከምኡ ንዓኻ ክከላኸሉልካ ክፍትኑ ከለዉ ዋው፣ ዋው። ከቢድ እዩ፣ ሓቂ ዘረባ፣ ብስነ ኣእምራዊ ክትሪኦ ከለኻ ማለት እዩ። ሕጂ፣ ነዚ ከምዚ ዓይነት ካራክተር ሒዝካ ክትሰርሕ እንከለኻ፣ ፈታኒ ኣብ ርእሲ ምዃኑ ከምዚ ንስኻስ ኣብኡ ህላውነት ኣለካ ማለት ኣይኮነን። ነብስኻ ፈሊኻ ምርኣይ። Of course፣ እዋ፣ ዝተዋሳእካዮስ ተራ ኣለዎ። ትነብሮ ከም ዘይኮንካ። ከም ዘይኮነ፣ እወ፣ እወ። ከተርኢ እውን ተራ ኣለካ ንስኻ፣ ኣብ ነብስኻ ማለት እዩ። ሕጂ ንዕኡ ምምራጸይ ኣነ ክፍለ ስለ ዘለኒ እየ። እወ። ካብቲ ቅድሚ ሕጂ ዝሰራሕክዎ ሲ እወ። ቶታሊ በቃ ክርሕቕ ኣለኒ። ቅድም እኮ ቅድሚ ስድራ እኮ በዓል ሃዳኒት ተሰሪሐን እየን። በዓል ሃዳኒት ክስርሓ ከለዋ ንዓይ ከም ሓንቲ ዕዋላ ገለ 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 እዩ ሰብ ዝፈልጠኒ ነይሩ። ስድራ ምስ ሰራሕኩ ቶታሊ ውርዝይቲ ሰበይቲ። ሓንጎሉ ተቐይሩ እቲ ሰብ። ተረዲእካ? ነዚ ከኣኒ ብኡ ክለምደኒ የብሉን ምሽ? መሊስካ ከኣ ክንደይ ስራሕ ከሲረ? ክንደይ ስራሕ ኣይሰርሕን ኢለ። My God። ምኽንያቱ፣ እሳ እያ። እታ ሲስተር እያ ትድገመኒ ደላ። እሳ እያ። የድልየኒ እኳ እዩ። ገንዘብ እኮ የድልየኒ እዩ። ደቀይ እኮ ከዕቢ ደልየ። ልክዕ። ግን ምሻሎ መስዋእቲ ትኸፍል ኢኻ ብውሽጥኻ። ኣነ ከምኡ እየ ድብል፣ ብኣኣ ትነብር ወይ ትሓድር ነብስስ የላን። ድሕር ነብሰይ ክቕንጥዋ ደልየስ ቀንጥየ እውን ክሕድራ እኽእል እየ። ሽዑ እቲ ይበቕዓኒ እዩ ዝበልካዮ ከዓኒ ትሰርሖ ማለት እየ። ብጣዕሚ። ሓደ ሓደ ግዜስ ካብ ምድግጋም፣ ናነ እዚኣ ጾምካ ስኢልካ ምሕዳር ይሓይሽ። ብሓቂ። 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 ከምዚ ዓይነት ውሳኔ ጽቡቕ እዩ። ኣብ ስራሕ ከምኡ ምህላው እውን ዘገርም እዩ። ንብዙሓት እውን ኣብነት ክኸውን እዚ ትብልዮ ዘለኺ ተስፋ እገብር። ማጨሎ ዝዝከሩኒ ነገራት ኣለዎ። ብፍላይ ማለት ኣዝዩ ዘፍርሕ ዓይነት ካራክተር እዩ ነይሩ ናትኪ፣ እቲ ነጸብራቕ ገለ። ብፍላይ ዘይርስዓ ከኣ ኣላ፣ ዓይንኺ ገለ ሸረር ገለ ተብልያ ነገር ከኣ። ትብል ድያ ሸረር ከኣ? ከም ኣላ በቃ ገለ። ክነምጽኣ ኢና ኣብ ስክሪን። ገለ ከምኡ ትገብርያ ዓይነት ኣላ ገለ። ካብቲ ዘይርስዖ እዩ። ነብሲ ይምሓር፣ መተዓቢተይ እዩ፣ ባይ ዘ ወይ፣ ስዒድ ኣንዋር። ስዒድ ሓወይ። እንታይ ትመስጦ ወይ እንታይ ተዘክሮ ኣለኪ? ቁሩብ፣ ኣብ ማጨሎ ምስኡ ኸዓ ዝበለጸ ርክብ ስለ ዝነበረኩም ማለት እዩ። ወይ ምስ ስዒደይ ደኣ ኩሉ እንዲ ዝኽሪ፣ ዋላ ሓንቲ እዚ ኢልካ ከማን ዝተርፍ ነገር የብሉን፣ ሓቂ ዘረባ። እዚ ካብዚ ኢለስ ኣይፈለዮን እየ፣ ሓቂ ዘረባ። ኩሉ ነገራቱ ዝተዘክሮታት እዩ። እሱ ብዓቢኡ ፍቕሪ እዩ ነይሩ በቃ። እዞም ከምኦም ዓይነት ሰባት ኣነ ሕጂስ ይገርመኒ በቃ። ሓንቲ ነገር ክብለካ እንተ ደኣ ኮይኑስ ዓይንኻ ሓልዩ ዝዛረብ። ቅድም እስከ ይኩርሲ፣ እንታይ እስከ፣ ከምዚ ገለ እስከ ኢሉ ይዛረብ። እስከ፣ እስከ ከምኡ ዝበለኒ እንታይ ማለት እዩ? ገለ መለ እብሎ ኣነ ኸዓ። ሕጂ ከምዚ ዓይንኻ ርእዩ ሓልዩ ዝዛረብ ሰብ እዩ እውን። ከምዚ፣ ዝኾነ ይኹን ኢሉ ድርጉሕ ደብል ሰብሲ ኣይነበረን፣ ኣይኮነን። ሓቂ ዘረባ። ምስ ተባኣስናስ፣ ይሰጎ እዩ ምሽ ካብቲ ገዛ፣ ጸርፍዎ ገለ መለ ገለ ኪድ ሙሽሙሽ ገለ ኢለ እታ ወረቐት ገለ ገለስ ደርብየሎም። ሽዑ ምስ ከዱ እቲ ማዕጾ ዓጽየዮ ገለ መለ እዩ ምሽ። ሽዑስ ኳሕኳሕ ኣቢሉ ክፍታ ኢሉስ፣ ክፍት ኣቢለስ፣ እቶ ኢለስ፣ ዋ፣ ሲዳይ፣ ኣነ ንስኽን እኮ ንፋቐር ኢና። እሶም እዮም ደባእሱና ደለዉ። ኢሉስ ከምዚ ገይሩ ሕቑፍ ኣቢልና፣ ኣነ ኸዓ ስቲል ኣብቲ ሙድ ኣለኹ ምሽ፣ ኣታ ፈለዋኒ፣ ገለ መለ ገለ ብሎ። ዋ፣ ኣነ ንስኽን ኣይንፈላለን ኢና። ተወደይ ከኣ ከይትቐትልዮ። ገለ ኢሉስ ምሽ ኣሎ፣ ዳርጋ ን10 ደቂቕ ድኸውን ከምዚኣ ገይሩስ ሒዙኒ። ተረዲእካ? Oh my God። እዚኣ በቃ ካብ ኣእምሮይ ኣይትወጽን እያ ንዓይ። ብጣዕሚ እያ በቃ ታሽሙ ትገብረኒ። ትትንክፈካ ዓይነት፣ ብጣዕሚ። እንታይ ኮይኑስ ከምኡ ገይሩ ሕጂ ይብል። ሕጂ ምስ ከደ እኮ እምበር ሽዑ እኮ ተኺድኖ ግደፈኒ ገለስ ይብሎ ነይረ። ኖ፣ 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 ሲደይ፣ ዋ፣ ኣነ ንስኽን ኣይንፈላለን ኢና። ጥንስቲ ኮይነ፣ ጥንስቲ እየ ዘለኹ ምስ በልክዎ ገለ መለስ ንቱርኪ ጌሸ ነይረስ። ኣበይ ኣለኺ? ወደይ፣ ወደይ፣ ወደይ ተጠንቀቐሉ ገለ መለ፣ ንዓይ ከይነገርኪ ጌሽኪ ኢሉ ጽሕፈለይ። እስሕቆ። እቲ ኣነ ናይ ዝሓሚም ፊልም ይመስለኒ። ገለ ድሓር ብድሕሪኡ ዝተፈላለና ሲ፣ ኡፍ፣ በስመ ኣብ። ከባድ እያ። I know፣ I know። ከባድ እያ ብጣዕሚ። እገርም እዩ። ደሓን ብሰማይ ይጥዓሞ፣ እወ፣ እግዚኣብሔር ነብሱ ይቀበል፣ በቃ። ነብሱ ይቀበል። እወ፣ ናይ ብሓቂ። ብዛዕባ ማጨሎ ኣዋርድ እንድሕር መጺና፣ ሳልሳይ ደረጃ ከም ዝወጻኺ ሰሚዕና ማለት እዩ። ከመይ እዩ ነይሩ እቲ ኩነታት ናይ ማጨሎ ኣዋርድ? ኣነ እኳ ዝንዝን ክብሎ ኣይደልን እየ። እቲ ኣዋርድ ሳልሳይ ይኹን 10 ይኹን ብዘየገድስ፣ ኣቐዲመ ኣብቶም ኖሚኒስ ኢሎም ዘግበሩና፣ ኢንተርቪው ነይሩ። ከመይ ትጽበዩ? ቀዳማይ ክወጽእ እየ ዶ ገለ ዶ ትብሉ? እንታይ ይመስለኩም? ገለ ዝብል ሕቶታት ነይሩ። ሽዑ መሊሰዮ ነይረ እየ። ኣነ ኣቐዲመ ብህዝቢ ተሸሊመ ኢለዮም። ኦኬ። This is more than enough ንዓይ በቃ። ልዕሊ ማንም ነገር እቲ ዘገድሰኒ እቲ ሓቀኛ ፍርዲ ምስ መን ከም ዘሎ ይፈልጥ እየ ኣነ። ኦኬ። ተረዲእካ? ገና ከይተወድአ ከሎ እቲ ከይተወድአ ከሎ። ምኽንያቱ ካብ ህዝበይ እቲ ዝግብኣኒ ሽልማት ወሲደ ዶ ኣነ? Thank you። እሶም ዘቕረብዎ ዝሃቡና ሽልማት መን እዩ ዳንይዎ፣ እንታይ እዩ ተገይሩ፣ ገለ መለ ኣየገድሰንን እዩ። መለክዕየይ እውን ክኸውን ኣይክእልን እዩ ንዓይ። ምኽንያቱ ሕጂ ንኽዕበ ዘይኮንኩስ፣ እስኻ ውሽጥኻ እንድሕር ትኣምኖ ኮንካ፣ ንውሽጥኻ እንድሕር ትኣምነሉ ኮንካ፣ ማንም ሰብ ንዓኻ ኣይወዳደረካን። ኣይወዳደረካን። ምስ ነብስኻ ትወዳደር ተኾንካ፣ መዋድርቲ የብልካን። ኣብ መወዳእታ ከዓ ንተባዕ ምትብባዕ የድልየኒ ዓይነት እዩ። በቃ ንውሽጠይ ኣሚነሉ እየ ኣነ። ንውሽጠይ። ኦኬ። እቲ ናቶም ሽልማት ኣይኮንኩን ንርኢ። እሱ ንዓይ መለክዕየይ ክኸውን ኣይክእልን እዩ። በየናይ ዓይነት ዳንነት ተዳኒ ከዓ ዝፈልጦ ነገር የብለይን። ተረዲእካ? እንታይ እዩ ተገይሩ ዝፈልጦ ነገር የብለይን። ኣቐዲመ ግን ሓንቲ ነገር ሒዘ ኣለኹ ኣነ። ብህዝቢ እቲ ዝግብኣኒ ሽልማት ወሲደ። ብዝኸድክዎ መንገዲ፣ ብዝኸድክዎ፣ ዋላ ክጸርፉኻ ከለዉ እኮ እንታይ ስለ ዝኾነ? ነጸብራቕ ናይቲ ንስኻ ዝሰራሕካዮ እዩ። ኣነ ሕጂ ከምዚ ኢሎም ዮርዳ ንሰብኣይ ሰሪቕኪ ገለ ክብሉኒ ከለዉ ንዓይ ይስምዓኒ ድዩ? ንዮርዳኖስ እዩ። ብልክዕ ጽቡቕ ጌራ ስለ ዝሰረቐቶ ግን ክትጽረፈሉ ኣለዋ። እዚ ንዓይ ሽልማት እዩ። ብጣዕሚ፣ ብጣዕሚ። ያ፣ ማጨሎ ጽቡቕ ተንጸባሪቑ እዩ እቲ ኣክቲንግ ኣብኡ ዝነበረ። ብዙሕ ሰብ ከዓ ብስምዒት ይዛረብ ነይሩ እዩ። ዋላ ብስምዒት ከዓ ይከታተሎ ነይሩ እዩ። እቲ ተዋሳእቲ ዝገብሮ ነበርኩም ኣበርክቶ ኣብቲ ስራሕ ከዓ ብጣዕሚ ዓቢ ጽቡቕ ነይሩ። I think ከምኡ ከዓ መስለኒ፣ ምሽ? እወ፣ ነቲ ጥበብ ተረዲእዎ፣ ብዙሕ ሞራላዊ ደገፍ ዝህበካ ሰብ ከዓ ልዕሊ ዓቐን፣ ልዕሊ ዓቐን፣ በቃ፣ ልዕሊ ዓቐን ቴሌፎን ኣየዕርፍን እዩ ነይሩ ንዓይ፣ ብዘይ ቀልዓለም። ምኽንያቱ ሲ ናይ ክንደይ ኣዋልድ ከምኡ ዝገበረአን እደግመለን ምንባረይ፣ ብልክዕ ሰብኣይካስ ምስ ካልእ ሰበይቲ ከምዚ እዩ ዝገብር። ከምዚ ንኸይገብር ከምዚ ጌርኪ ሕዝዮ እያ እታ መልእኽታ። ረዲእካ? እንታይ ስለ ዘጉደለት ናብ ካልእ ከይዱ። ንሳ እኳ እታ ቀንዲ መምፅኢት። መልእኽቱስ እሱ እዩ፣ እቲ ብራቮ። ከምኡ ንኸይኮነ ሕጂ ሓጋዚ እዩ ነይሩ እቲ መልእኽቲ። ብጣዕሚ፣ ብጣዕሚ። ከምዚኣ እያ ኣጋጢማህን፣ እታ ዘጋጠመህን ከምዚኣ እያ ኢለን፣ ህይወተይ ደጊምኪ ኣብላኻ፣ ገለ ኣብላኻ። ካብ ዝዓቢ ሽልማት የለን። የለን፣ ናይ ብሓቂ። ገንዘብ ደኣ እንታይ ዶ ዋጋ ኣለዎ እዩ? እወ፣ ናይ ብሓቂ። ብጣዕሚ ጽቡቕ እዩ። ሲዱ፣ ከመይ ኣለኺ? እሞ ጽቡቕ ግዜ ነሕልፍ ክንህሉ ተስፋ እገብር። ብዘይ መጠን። ክቡራት ተኸታተልቲ መደብና፣ እዚ መደብ እዚ ስኩፕ ዊዝ ሳሚ እዩ። ኣብዚ መደብ እዚ እንዳረኣኹሞ ላይክ ኣይትረስዑ፣ ሼር ኣይትረስዑ፣ ሳብስክራይብ ኣይትረስዑ። ዕላል ምስ ኮኾብ ስነ ጥበበኛ ሲዱ ይቕጽል እዩ። እዚ መደብ እዚ ኣብ ጊባቦ ሬስቶራንት ኢና ንገብሮ ዘለና። ጊባቦ ሬስቶራንት ነዚ ቦታ ኣፍቂዶም መደባትና ንኽነቃንዕ ስለ ዝሓገዙና በዚ ኣጋጣሚ እዚ ነመስግኖም። ሲዲኤ፣ ሳሚ ማዕረይ። ኣብ ስነ ጥበብ ብጣዕሚ ኢኺ ነዊሕ እዋን ኢኺ ጸኒሕኪ። እቲ ናይ ቀደምን ናይ ሎምን ዘሎ ኣወዳድርዮ እንተንብለኪ ወይ ክተወዳድርዮ ከለኺ ከመይ ትግምግምዮ? ሕጂ ይስራሕ ኣሎ ብብዝሒ። ፍቕሪ ዘይብሉ ስራሕ እዩ ግን ዝስራሕ ዘሎ። ብዘይ ቀልዓለም ፍቕሪ ዘይብሉ ስራሕ ይስራሕ ኣሎ። ድኻም ዘይብሉ ስራሕ ይስራሕ ኣሎ። እዚ ክብል ከለኹ ሕጂ ኣነ ካብ ዜሮ ተበጊሰስ ኣይኮንኩን። ይርኤ እየ ንኮ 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 ሾርት ሙቪ፣ ሾርት ሙቪ፣ ሾርት ሙቪ፣ ሎሚ ትዕደል፣ ጽባሕ ትሰኣል፣ ገለ መለ፣ ከምዚ ዓይነት ኣካይዳታት ኣሎ። ብሕጽር ዝበለ ሓጺር ኣታዊ ንምርካብ እዩ። ብዙሕ ከይደኸምካ። ግን እዚኣ ንሓጻር ግዜ ከም ተኺደና ኩላህና ክንፈልጣ ክንክእል ኣለና። ነቲ ተዓዛባይ ከዓ ኣይንዓምጾ እየ ድብል ኣነ። ምኽንያቱ ሲ ግዜኡ ሰዊኡ እንዲ ዝርእየካ ደሎ፣ ብመጠኑ እስኻ እውን ግዜኡ ካብ ሰዋኣልካስ እስኻ እውን ነቲ ጥበብ መስዋእቲ ክፈለሉ እየ ክብል ዝደሊ። ሕጂ እንታይ እዩ እቲ ዘህውኸና ደሎ ይገርመኒ እዩ። ንውሕ ዝበለ ስራሕ እኮ ኣይስራሕን እዩ። ንዕኡ ክሰርሕ ዝደሊ ሰብ እውን የለን። ብዘይ ቀልዓለም። ምክንያቱ ሓፂር ሰሪሕካ ቀልጢፍካ ትኽፈል። ቀልጢፍካ ኣታዊ ትረኽበሉ መገዲ ጥራይ እዩ ሕጂ ንሱ እሞ እቲ ዝገርመካ እቲ ዝዓበየ ጥበብን ዓቕልን ጸዓትን ዝሓትት ስራሕ እንተ ደኣ ኣሎ ኮይኑ ሾርት ሙቪ ተማሂርካዮ ኢኻ። ሾርት ሙቪ ክተቕርብ ተኾንካ ሲ ኣብተን ሾርት ሙቪ ኣብ ሓፂር እዋን ክትሕልፎ ትኽእል መልእኽቲ ሲ ብኸመይ ኢኻ ሶልቭ ትገብሮ፣ ከመይ ኢኻ ጠርኒፍካ ክተርእዮ ዘለካ ነቲ ተዓዛቢ። እቲ ሕጂ ዝስራሕ ዘሎ ሾርት ሙቪ ድዩ ብልክዕ? ኣይኮነን፣ ኣይኮነን። ሕጂ እዚ ዘሎ ደሓን ንግዜኡ ከኺደና ይኽእል ይኸውን እዩ። ግን ንመጻኢ ኢና ክንሓስብ ዘለና። ኦኬ። ንመጻኢ ኢና ክንሓስብ ዘለና። ንሕና ኢና ተቐቢልናዮ ዘለና ነዚ ጀነሬሽን። ትሕቴና ደለዉ እዮም ተቐቢሎምና ደለዉ። ክቕጽልዎ እንተ ደኣ ኮይኖም እቲ ግዜያዊ ረብሓ ከጽንሕዎ ክኽእሉ ኣለዎም ብኣእምሮ። ምሻሎ እንታይ ከ ክንገብር ኣለና ክብል ክኽእል ኣለዎ። ከምኡ እንተ ደይሉ ኣይክኸይድን እዩ። እቲ ዕላል ከይንወሓልካ እምበር ቅድም ኣብ 2007 ኣቢሉ ናይ በዓል ጣኒቆ ዝወፃሉ ግዜ እታ 7 8 ኣቢላ ምሽ ወፅያ ነይራ ናይ ጣኒቆ። ቅድሚኡ እውን ነይረን። እታ ኣልቡም። ናይ ጣኒቆ ሽዑ ስዒባ ኣትያ ማለት እዩ እምበር ኣቐዲሞም እዮም ጀሚሮሞ ነቲ ስራሕ። ፊልምታት ከመይ ነይሩ? ኣብ ሰንሱር ኣቱ ነይሩ። ድሕሪ ሰንሱር ምውፃእ ከዓ ናይ ፍቓድ ረኺብካ ትሰርሕ ንክትሰርሖ ንልምምድ ጥራይ 3 ወርሒ ንገብር ነይርና። ክትሰኣል 2 ወርሒ ትወስድ ትኸውን። ፊቸር። በቃ ፊቸር ኣብ ሲኔማ ንትረአ ስራሕ ኤዲት ተጌራ ክትረአ ሕዘቦ ኣብዘን ኩለን ንሰርሕ ነርና ብፍቕሪ። እሞ ከዓኒ ልምምድ ከየብኮርካ ገለ ከየብኮርካ እቲ ፍቕሪ እዩ ዘኺደና ነይሩ። እቲ ኣታዊታት እኮ ናይ ሕጂ ይበዝሕ ኸውን፣ ግን ፍቕሪ ኣብኡ እዩ ነይሩ። እቲ ንጥበብ ዝኽፈል መስዋእቲ እውን ክኽፈል ነይሩ ክብለካ ይደፍር። እቲ ብቕዓት ከዓ ብቕዓት ከዓ ነይርዎ። ኣብኡ ነይሩ። ኦኬ። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ እዩ ዝጅምር። ገጸይ ጋሊሄ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን ስቅያትን ተጻዋርነቱን ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀ ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ሕጂ ከምኡ እንዳተሰርሐ ከሎ ክሊፕን ኮሜድን መፅየን ነይረን። ኣወሃሂድካ ብሓንሳብሲ ዝዝርግሐን። ብባጀት ክትሪኣ ከለኻ ኮሜድን ክሊፕን። በቃ ብባጀት ክትሪኣ ከለኻ እታ ዝሓፀረት ባጀት ተውፅእ ንሳ። ምክንያቱ ንኮሜዲ ሲ እቲ ዝሓሰረ ክፍሊት እንዳሃቡ እዮም ደስርሑ ነይሮም በቲ እዋን እቲ። ነቶም ደረፍቲ ከዓ ውዱእ ደርፊ ናይ ክሊፕ ጥራይ ይኸፍልዎም፣ ዝበዝሐ ካሜራማን ኤዲተር ይኸፍል። እታ ፊልም ግን ተገደደ 300,000 ተውፀላ ነይርካ ትኸውን። እቲኣ ከዓ ብ70,000 ትገላገል ኣለኻ ወይ ብ100,000 ትገላገል ኣለኻ። ዝገርም ነገር እቲ ዝሓየለ ፀዓትን ድኻምን ዘምፀአ ፊልሚ ከደኽሞ ጀሚሩ። ምክንያቱ ኣብ ሲነማ እዩ ክረአ ጀሚሩ ነይሩ። ኣብ ሲኔማ ኣብ ኣድቨርታይዝመንት ሞንጎ ፊልም ንፅባሕ ሰንበት በቶም ውሩያት ደረፍትን ኮሜድያንን ኢልካ ምሽ ትእትዋ ኣለኻ። ብድሕሪኣ ናትካ ፊልም ድያ ደላ? ሞይታ ኣላ። ድሪኣ ሰብ የለን፣ ጠቕላላ ድሪኣ የለን። በቃ ኣእምርኡ ነቲ ሰብ እንታይ ጌርናዮ? በቲ ግዜ እቲ ተበላሹ። በቃ ክሊፕን ኮሜድን ጥራይ ክርኢ ደልዩ። ክሊፕን ኮሜድን ከይዳ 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 ነዊሕ ኣይሓከመትን። በቃ ጠፊኣ። ሽዑ እሱ ምስ ጠፍአ እቲ ጥበብ ከዓ ናብ ቦትኡ ተመሊሱ። ኣብቲ ሽዑ ግዜ ግን ምስተን ኮሜዲታት ሪጋ ዝሓዛ ሲኔማታት ፊልምታት ተሃስየን እየን ብዘይ ቀልዓለም። ተሃስየን እየን። ምክንያቱ ነቲ ሰብስ እንታይ ኣልሚድናዮ? እቲ ዘልመድካዮ እኮ ድደሊ እቲ ሰብ። ሕጂ ከዓ እዚ ከም ወልፊ ኣይነእትወሉ ነቲ ሕብረተሰብ። ተኽኢልናስ ግዜ ሂብናስ ጥዑይ ስራሕ ንስራሕ። ንስራሕ እወ። ምክንያቱ ንመጻእኻ ክትሪኦ ከለኻሲ በቃ ክትሕጎሰሉ ክትኮርዓሉ ኣለካ እምበር ከምዚ ኣብዚ ነይረ ደልካ ስኽፍ ክብለካስ የብሉን በሃሊት እያ። ምክንያቱ ጽባሕ ንግሆ ታሪኽ ክሓተካ እዩ። ታሪኽካ ከዓ ገዲፍካ ኢኻ ትኸይድ ዘለኻ። ሕጂ ኣብ ከምዚ እዋን እንታይ ገዲፈ ክኸይድ ኣለኹ ኢልካ ክትሓስብ ሓላፍነትካ ክትዋፃእ ክትክእል ኣለካ እየ ክትብል ዘለኻ። ብጣዕሚ እዩ ፅቡቅ እቲ ሓሳባት። ንኣብነት ሓደ ኣብዚ እዋን እዚ እውን ኣሎ ንሪኦ፣ ስራሓትካስ ብሸሪጥ ገለ ይሰግር ነው። ከምኡ ገጢምክ ዶ ይፈልጥ? እስከ እዚኣ ናይ ክስቶ ገለ እንዳበሉስ ወይ ሕልፈለይ። ሕልፈለይ ባ፣ ሕልፈለይ ባ ኣነ እዛ እንዳበለ። ህይወተይ ሕልፍ ክትብል እያ ትደሊ። ከምኣ ክሰምዕ ከለኹ ብጣዕሚ ሕርቕ እየ ዝብል። ምክንያቱ ሲ እንታይ እሞ በቃ ካብ ደቅኻ ተፈሊኻ ዝሰራሕካዮ ስራሕ እዩ። ንነዊሕ እዋን፣ ንነዊሕ ሰዓታት ሕሰቦ። ካብ ብዙሕ ስራሕ ቦኺርካ ዝሰራሕካዮ ስራሓት እዩ። ብይሕልፈለይ እንድሕር ሓሊፉ ስራሕካስ ንምንታይ ኢኻ ደኺምካ እስኻ? ብጣዕሚ። በቃ ይሕመኒ እዩ ንዓይ። ከምኡ ክርኢ ከለኹ ሲ ይስምዓኒ እዩ ብስነ ስርዓት። ኣይ ዊሽ ገለ ነገር ክቕይሮ ዝኽእል ገለ ነገር ክመጽእ እደሊ። እወ። በዚ ኣጋጣሚ እዚ፣ እወ፣ ኩሉ ተኸታታሊ፣ ኩላትኩም ነዚ መደብ እዚ ትከታተሉ ዘለኹም፣ ኣብ ሃገርና እቲ ፊልም ኢንዳስትሪ ክዓቢ እንተ ደኣ ኮይኑ፣ እንዳተሰጋገረ ወይ ዋጋ ከይከፈልካሉስ ክትሪኦ እዩ ዘይብልካ፣ ዋጋ ዝተኸፍሎ ስራሕ ክሳብ ዝኾነ ማለት እዩ። ሕጂ እዚኣ ኣነስ ኣብ ንቕሓት ክስራሕ ዘለዎ ኮይኑ ሕብረተሰብ ተንቂሕካዮ በቃ ኮይኑ ይኮነን። ኣዋ። ኣይኮነን። ክገዝኦ ኣለዎ። ገዚኡ እንድሕር ሪኡ እዩ እቲ ስነ ጥበባዊ ዝረብሕ። ሕጂ ከምዚ ናይ በዓል ሶይራ ዝበሃላ ኣፕሊኬሽናት መፂና ኣለዋ። ንኣብነት ኣብ ኣፕሊኬሽን ናይ ሶይራ ተፃዒኑ ሰብ ኣብኡ ጥራይ ክገዝእ ከም ባህሊ ከተኣትዎ በዚ ኣጋጣሚ እዚ ክንሕብር ንፈቱ። ምክንያቱ እቲ ዋጋ ከፊልካ ምርኣይ ማለት ሲ ንኣብነት ሓንቲ ተኸታታሊት እኮ ክትገዝኣ 2 ናቕፋ ኢኻ ትገዝኣ። ኣብዛ ቀሊል እዩ ንሓደ ሰብ ኮይኑ ይስማዓኒ ንዓይ። ነቲ ተኣኪቡ ነቲ ስነ ጥበባዊ ግን ብዙሕ መርብሖ እሞ ዝበለጸ ስራሕ ከዓ መፍረየ እዩ። ይተባባዕ። ይተባባዕ። እወ፣ ብጣዕሚ ጽቡቕ። እዚኣ ተላቢና ኣለና ከም መልእኽቲ ክሰምዑዋ ወይ ክቕበሉዋ ስለ ንደሊና። ሲዲ፣ ድሕሪ ሕጂ ከም ዳይሬክተርን ደራሲትን ተዋሳኢትን ኣብ ሰለስቲኡ ተጠርኒፉ ዲና ክንጽበየኪ ወይስ ካብ ሰለስቲኦም ሓዲኦም ክጎድሉ እዮም ኣብ ዝመጽእ? ዋይ፣ ሕጂ ኣብ ዝመጽእ ስርሐይ ብዳይሬክቲን ድርሰትን ጥራሕ እየ ክመጽእ። እዋ። ተዋስኦኸ?